ሓዳር ካፍቶም ዝኸበሩ ነገራት ብጥንቃቐ ክትሓዙ ካብ ዘለዎም ማእኸል እቲ ቀንዲ እዩ። ንህይወትካ ምምቃርን ምምዓርን ሓዳር ዓብይ ኣስተዋፅኦ ኣለዎ። ኣሽም ኮይና ሓዳር ንዝኾነ ነገር እውን ጥንቃቐ ንገብረሉ ኢና። እዚ ተረዲእኻ ከዓ ናብ ሓዳር እንትትኣቱ ብጣዕሚ ዓብይ ጥንቃቐ የድልየካ። ስቂልካ ከም በዋዛወዛ ዝእቶ ነገር ኣይኮነን። ሓዳር ማለት ብፈጣሪ ካብ ዝወሃቡና ዝኸበሩ ውህብቶታት እቲ ቀንዲ እዩ። ክንወሃቦ ከለና ብነፃ እዩ። ድሓር ነቲ ዝተወሃበና ነገር ክነፍርስ እንተሞኪርና ግን ኣብ ሂወትና ጽቡቕ ናብራ ኣይንነብርን። ስለዚ ንሓዳር ዓብይ ቦታ ሂብና ክንጥንቀቐሉ እዩ ዝግባእ። እንተዘይኮይኑ ሙሉእ ዕድሜና እናሓዘና ኢና ንነብር። መሰረት ተወሊዳ እንትትዓቢ ብጽቡቕ እዩ ነይሩ። ሃፋትም ኮይኖም ፈሰስ ተፋሰስ ኣተዋሃሊዎም ዘይኮነስ ነታ ዘለቶም ነገር እናመስገኑ ብፍቕሪ ስለ ዝበልዕዋ እዩ። ኣዲኣ ኣብ ሓደ እንዳ ጨርቃ መርቂ ፋብሪካ እያ እትሰርሕ። ኣቦኣ ከዓ ናይ ታክሲ ሾፌር እዩ። ኣብ ልዕሊ እዚ ከዓ መሰረት ኮፍ ኢላ እትውዕለሉ ጽብብ ኢላ ምልእ ዝበለት ድንኳን ኣለቶም። መሰረት እውን ኣብኡ ከፍ ኢላ እናሸጠት ትውዕል። መሰረት ዝበዝሕ ጊዜኣ ኣብ ሞባይላ እያ ተሕልፎ። ሞባይል ንኽልተ ነገር ትጥቀመሉ። ሓደ ንኸይድብራ፣ ካልኣይ ከዓ ሓደሽቲ ሓበሬታታት ንምርኣያ እትጥቀመሉ። እቲ ድንኳን ንኣኣ ኢሎም እዮም ድሓር ኣውፅሞ። መሰረት ኣብ ትምህርታ ኣብ ዝእቶ ዝበሃል ውፅኢት ኣይነበራን። ብትምህርታ ንፍዕቲ ንኽትኸውን ብጣዕሚ እያ ትፈቱ ነይራ። ንኡ ንምግባር ከዓ ተጽንዕ ነይራ። ነገር ግና ክሳኸዐላ ኣይከኣለን። ኩሉ ግዜ ኣብ ፈተና ተምፅኦ ውፅኢት ኣመና ዝተሓተዩ። ወለዳ ከም ካልኦት ወለዲ ኣይኮኑን። ሓደ ሓደ ወለዲ ደቆም ትሑት ነጥብን ተምፁ ይኹሪ ኢሎም ይድህልዎም እዮም። ናይ መሰረት ወለዲ ግና ካብዚ ብተጻራሪ ትሑት ውፅኢት ክተምፅእ እንተላ ኣጆኺ ጽባሕ ካሊእ መዓልተሎ እናበሉ የጸናንዕዋ። መሰረት እውን ብትምህርታ ተስፋ ከይቆረፀት ትቐጽል። ውፅኢታ ትሑት ብምዃኑ ንባዕላ ማንም ሰብ ከም ዘይፈትዋን ከም ዘይደልያን ጌራ ብምቁፃር ዝበዝሕ ጊዜኣ ብሕታዊት እያ። ናብ ትምህርታ በይና ትኸይድ። ኣብ ክፍሊ ውሽጢ እውን በይና ትቕመጥ። ኣብቲ ቁፅሪ ቤት ትምህርቲ ንበይና ትኾልል። ኮታስ መሰረት ምስ ሰብ ርኤያ ዝብል ሰብ የለን። ኩሉ ግዜ ብሕታዊት ኮይና ዓርሳ ምሰግለለት እያ። ከምዚ ኢላ ኣብ ትምህርታ ተስፋ ከይቆረፀት እንትትቀጽል ኣብ መወዳእታ በፂሓ 12 ክፍሊ ወደቐት። ካብዚ ግዜ ዝነበረ ተስፋኣ ዝተሰበረሉ ግዜ ነይሩ። እቲ ዝነበረ ናይ ትምህርቲ ሕርፋና ከይተኣንገለት ትምህርታ ወደቐት። ድሕሪ ግን ቀልጢፋ ክትረጋጋ ኣይከኣለትን። 12 ክፍሊ ምስ ወደቐት ልክዕ ከም ብሂወት ዝወደቐት ተስፋ ቆሪፃ ካብ ገዝኣ ምውፃእ ኣቋረፀት። ወለዳ ኣመና ተጨነቁ። ንጓሎም ከመይ ገይሮም ከም ዘረጋግእዋ ይሓስቡ። እንተተረጋግአት ኢሎም ኣብ ካሊእ ዓዲ ናብ ዝርከብ ሓውቦኣ ግዜ ንኽተሕልፍ ኢሎም ሰደድዋ። መሰረት ካብ ገዝኣ ወፅያ ምስ ከደት ናብ ልባ እናተመለሰት መፅያ ክትሓስብ ጀመረት። መጻኢኣ ምሕሳብ እንትትጅምር መሊሳ ብዘይ ትምህርቲ እንታይ ስራሕሎ እናበለት ትሓስብ። ናብ ወለዳ እንትትምለስ ኣብ ጽቡቕ ኩነታት ኮይና እያ ተመሊሳ። ሓደ ዓብይ ናይ መሰረት ውድቀት ዝነበረ ምንም ፍልጠት ኣብ ዘይነበራ ብትምህርቲ ክሓልፈላ ምጽባያ እዩ ነይሩ። ድሓር ግና ብናይ ወለዳ ምኽርን ባዕላ ብምሕሳብን ናብ ጽቡቕ ኩነታት ተመሊሳ ኩሉ ነገር ረሲዓ መጻኢኣ እናሓሰበት ክትሕጎስ ጀመረት። ከም ሓድሽ ዝለምለመ ተስፋኣ እንታይ ክትሰርሕ ከም ዘለዋ ጨነቓ። ወለዳ ግና ንሳ ስራሕ ክሳብ ትረክብ ኣይተጸበይዋን። ጠያይቆም ኣብ ሓደ እንዳ ጁስ ስራሕ ረኸቡላ እሞ መሳሰይት ኮይና ምስራሕ ጀመረት። ኣብቲ ስራሕ ዝኽፈላ ክፍሊት ጽቡቕ እዩ ነይሩ። መልክዓ እውን ደሓን ጽብቕቲ ብምንባራ ብዙሕ ቲፕ ሞቕሹሽ ትረክብ ነበረት። ዝሰራሕቶ እውን ደገደገ እናበለት ስለ ዘይተጣፍእ ብኣግባቡ እናዓቆረት ሕጉስቲ ኮይና ምስራሕ እንትትጅምር ነቲ ስራሕ ክተቋርጾ ተገደደት። ነቲ ስራሕ መቋሪፂኣ ምኽንያት እቶም ገዛ ናብ ካሊእ ዓዲ ክኸዱ ስለ ዝኾነ እዩ ነይሩ።
أفت زلوا صبوق النسرحو عدي مغيرهم مخنيات نمسرت قلت أخوانا لا ولا انتزيك على جناخا زلوا كفليت ملوء خفافلهم ما خدو مسرتون مليسا نايجزا كوينة ترفت بتسارحة زوحللتو جنزب نمسرح انت تحسب زلوا جنزب أخل بزي مخانو مليسا كالي إسراح وزع مدلاي جمرت بزوح بوتها دخي ما اختركبي كآلتن أمود دعتاقن أب حد اندا مسته مشتا وسرح رقبت كاب بزي سرح السق إلى كوف زبل انت زسرح يحيش إلى خاء نتسرح جمرتو أب تسرح كما زي الكاس سرحي نبرن صبقات كدان كتكدن نسب زسحب كتكدن كم زلوا سلازتا نقرا زتوسنو كداون تجزازئة مسرح جمرت كافت سرح زخفلا كفليت بزح ولا انت زي كونه كنا خاء رسح سرحي نيرو ملك عنا ما رخم ديو بمستا تدفافي بزحات مسؤم كتدقس يلمنوا قالي كا كجددوا وايجمرو مسارت جنا كي تسعرت اللم تقصل نتسرح كي تقرفو كافت خفليتون لعلي هذا حفاتم ساخيروم زقرفولا بزح جنزب إن حسبت تسجع أو حد يرجز وشتيا كافتي أبن داجوس زسرحتو جنزبنا لعلى رخيبة جناخا اتسرح سرعات الناس عنت اللو خدت أبسجزا بزحات كتبعتيو كشجروا مس جمرو نتسرح قدفتهم أبجز أخوينا محساب جمرت نخد سرح تحسب مو جنزبي حزرا أم ودعتا ولدا نابز اللوا جنزب وسيخم لا أبجز دنكوان كفيتهم لا أبو مسرح جمرت أفت خبابي كالي دنكوان بزي منبارو صبو كعاد سرح كفت زحلفة زنبرتو حيوات كعا اتحز زلتو النافتو خدت اتسرح مس جمرت زقاد دايا أسرت خوينا مخنياتو خعا كافت دنكوان سلا زيت وزع مس بزوحات سبات وزع تزناق علو محزو تحزلو منم عينت كزينة بران أب حيوتا كاب سرعا وزعي نمان نمسب بفتسوم لبا قريبا عيتفلتن مخنياتو خعا أما حبيريوم ميديا بزوحات تقودي إنا خبلا سلا تسمع مساون مزخونا سب لبا قرر مسريتا كي تقودا عبي زخونا سقات سلا سنبرا مسام القرراب بطعميات فرح ناي سرحا بحريات مس بزوحات سبات نختر راخا بيوزع الدماء نزاز مزو عماوي لاخا بفتسون في الشخطة بزعاسلو تستناقدهم كنا خا اتوم كلهم زمزوا عماويل جيزياوي سلا سنبارو بزوحيت قدسلو من زخونا اوان نافتي نايت مسرت سنبراتلو مليدر حد شودي تخاري آتو أسودي سمعوني زبهال سرحو خاء أم نايدك أنستيو ناين داز أقري نيرو أتز سرحلو سرحن جزءون سلا زرحق أيو نافت ناين مسرت مندر جزءو زقيرا كدم نافت حدش جزءو ممزو سمعون مس ولدو خوينيو سنبر نيرو مس أمنا نبرا يسرح مو كابز سرحو جنزب كاء يحجزهم كابدا موزوكن نتاكسي زبالة بزحوات عيتات مقبار سلز بزحويو جزانا مكراي تجددو ولدو حفاتم زبحلو عين السرع ولا انتزيكونو جناخا معلتاو مقبوم أيس أنو نيرم بفلاي كأسمعون سرحيزو نوع محقاس مسجمرة جزء من اشتن لو تطات كمزق جمرة أنا اشتحواتو زر ليوم نقرات إنا قبرلهم كم سبم معرك خونو يقبرون كوتاس نسو سرح محازو نتناي جزاء إيكونومي بدعمية قليلوه سمعون أبيوتو بزوحات نقرات حليفويو مسكل تادق أنستيو فقرا وركم مسريتو تفلاليو مفلالي مخنيات كا نسخونا نقر تشكول سلازخونن عينو زوار سلازخونانيو مستحانتن حلوة نخالي قواليو ازت أمت بزستل على خاء كلتين دق أنستيو قديفانو أخدا اتسرحو مس بزوحات دق أنستيو سلازر رخبو بقليليو نتنا قوالات سرخبن ببحري أخا سمعون بدعميو نسبات زأمن ززاربوم زرباتات بدعم رزانتيوم زخونت قوال ناتو جنجانان تدعى سميعة بقليلو يا أفقرو تودق بدقي أخر أنتلو كمو عين السب أي مسلن
سقيلكا مجمرتان تدريو لواح منم سيبل منم عينات نايقوار ركب جميرو سيفلطيو زمسل بفلايكا إذا مسلو مزلوا مأمانة حساب توسيخوا سمعون ፍጹም ሰብ እዩ ዝመስል ኣብቲ ዝኣተዎ ገዛ ማለት እውን ኣብ እንዳ መሰረት መንደር ብዘይካ ናታ ድንኳን ካልእ ድንኳን ብዘይ መንባሩ ናይቲ መንደር ሰብ ኩሉ ዝኾነ ነገር ክገዝእ እንተደኣ ደልዩ ከም መሰረት እዩ ዝገዝእ ስምዖን እውን ከዓ ከም ሰቡ ሞባይል ካርድ ንምግዛእ ናፍታ ድንኳን ተመላኺቱ ኸደ መሰረት ንስምዖን ምስ ረኣየቶ ሞባይላ ቀሚጣ ናብኡ ቀረበት እሞ እንታይ ከም ዝደልየ ክትሰምዕ ተዳለወት ስምዖን ግና ኣብ ክንዲ ዘድልዮ መሕታት ድንኳን ክደሊ ብዙሕ ከም ዝደኸመ ገለጸላ መሰረት እውን ሓድሽ ተኻርያይ ምዃኑ ጠርጢራ ሓድሽ ምዃኑ ሓተተቶ ንሱ እውን ከዓ ሓድሽ ነባሪ እቲ መንደር ከም ዝኾነን ዝተኻረየሉ ገዛን ነገራ ንሳ እውን እናሰሓቐት ኣብቲ ከባቢ ካሊእ ድንኳን ከም ዘየለን ናብ ገዝኣ መፂኡ ንኽገዝእ ልምዲ ንኽኾኖ እናሰሓቐት ገለጸትሉ ቀልዳ ተረዲኡ ከዓ ንሱ እውን ሰሓቐ እሞ ናይ ሚኢቲ ካርዲ ንኽትህቦ ነገራ ናይ መሰረት ፍሽኽታ ንስምዖን ብጣዕሚ ይስሒብዎ ኣዘራርባኣ ፍሽኽታኣ ኩሎም ሲሓብዎ ግና እንታይ ይገበር ብውሽጡ ነዚ ዝመስል መልክዕን ኣካልን ወናኒኡ መን ይኹን ብምባል ኣፍቃሪ ከም ዘለዋ ደምደመ ስምዖን ኣብ ክልተ መዓልቲ ሓደ ግዘ ናብ መሰረት እናኸደ ካርዲ ገዝእ ዝበዝሕ ግዘ ወላ ካርዲ እናሓልዎ ምስኣ ንኽዕልል ኢሉ ጥራሕ ገዝኡ ይኸይድ ቀስ ብቐስ ከዓ ብደንቢ ተቐራረቡ መዓልቲ እናነጠረ ዝኸድ ዝነበረ ኩሉ ግዘ ካብ ስራሕ መልሲ ናብ መሰረት እናኸደ ጽቡቕ ዕላል እናዕለለ ናብ ገዝኡ ይምለስ ወየ መልሓስ ስምዖን መእመኒት እንድያ ንመሰረት እውን ስሒባታ ምሕዝነት ፈጢሮም ጽቡቕ ክዕልሉ ጀመሩ ወፅያ ዘይትፈልጥ ስምዖን ንዕናይ ንፋስ ተቐቢልና ንመለስ እንተደኣ ኢልዋ እምበይ ትብልን ሒዝዋ ይወፅእ ንሳ ከዓ ኣብ ገዝኣ ኮፍ ኢላ ምንም ዘይትርእዮ ዝነበረት ሓደሽቲ ነገራት እናርአየት ጽቡቕ ግዜ ክትሕልፍ እንትገብራ እናፈተወቶ ኸደት ስምዖን ሓንቲ ልምደለቶ ስምዒታቱ ኩሎም ኣብ ዲያሪ ማስታወሻ ምጽሓፍ ብጣዕሚ ዝፈቱ ሕድሕድ መዓልታዊ ውዕልኡ ኣብኡ እዩ ዝጽሕፍ ምስ መሰረት ዘለዎ እውን ይጽሕፍ ምስ ሰባት ኮነ ዝገበሮ ነገራት ካብታ ዲያሪ ኣይሓብኣን ኩሉ ግዜ ኣብኡ እዩ ዘቕምጦ መሰረት ከይተረድኣ ንስምዖን ኣፍቀረቶ ስምዖን እውን ነዚ ምስ ተረድአ ፍቕራዊ ሕቶ ኣቕረበላ እሞ ፍቕሪ ጀመሩ ፍቕራዊ ርክብ ምስ ጀመሩ ስምዖን ብቕልጡፍ ተመሪዖም ሓዳር ክገብሩ ደለየ ምኽንያቱ ከዓ ሓዳር እንተገይሩ እቲ ናይ ጓል ዘብሎ ነገር ይገድፎ መሲልዎ ኣብ ሓፂር ግዜ ንኽምርዐው ሕቶ ኣቕረበላ መሰረት ነዚ ነገር ተሻኺላ ክትገብሮ ይደለየትን ነይራ ግና ከዓ መሊሳ ንስምዖን ክትስእኖ ክትኸስሮ ይደለየትን ኣጥቢቑ ምስ ሓተታ እሺ በለቶ እሞ ንስድራ ኣፋሊጦም ንሱ ሽማግለ ሰዲዱ መርዓ ተፈጸመ እሞ ሓዳሮም ብሓደ ጀመሩ እቲ ድንኳና ኣብቲ እንዳወለዳ ገዛ ኮይኑ ስራሕ ውዒላ ናብ ሰብዓያ ትኸይድ ብሓደ ኮይኖም ከባቢ 4 ወርሒን ትጸንሑ ንሳ ጥንሲ ሓዘት ዘድልያ እናገበረላ ከዓ ኣብ ሓዳሮም ምንም ዓንቀፍቀፍ ከየጋጠሞም እቲ ቆልዓ ተወሊዱ መነባብርኦም ሰመረ እዚ ኩሉ ህይወቱ ኣፍታ ዲያሪ ኣሎ እዩ ኣብ ሓዳሮም ድሕሪ ብዙሕ ዓመት ሓንቲ ስሕቲ መዓልቲ ግን ናፍቲ ዝሰርሐሉ እንዳ ፀጉሪ ሓንቲ ናይ ቀደም ኣፍቃሪቱ መፅያ ረኸበቶ ብዙሕ ግዜታት እንተገበረ ዋላ ክትርስዖ ከም ዘይከኣለት ነገረቶ ንሱ ከዓ በዓል ሓዳር ከም ዝኾነ ገለጸላ እንተንሳ ግና ምስኡ ዕርክነት ኣብ ዝነበሩሉ ሰዓት ኣብ ልዕሊ ዕርክነቶም ምስ ካሊእ ጓል ይኸይድ ከም ዝነበረን እዚ ነገር ኖርማል ከም ዝኾነን ብህቡእ ንኽቕፅልዎን ነገረቶ ብዙሕ ተዛሪባ ኣእመነቶ እሞ ርክቦም ብህቡእ ቀጸሉ ንሱ ግን ዋላ ርክቡ ምስ ኣንተቐጸለ ህልንኡ ግን ዕረፍታ ይነበሮን ሓደ መዓልቲ መሰረት ገዝኣ እናለዓዓለት ነተቕሑ ቦታ ትቐያይር ነበረት ኣብዚ ግዜ ብትሕቲ ዓራት ሓንቲ ዲያሪ ረኸበት እዛ ዲያሪ ናይ ስምዖን ዲያሪ እያ ነይራ
ስርሓ ገዲፋ ኮፍ ኢላ ክተንብብ ጀመረት። ክሳብቲ ናታ ዛንታ ትበጽሕ ከዓ ብጽቡቕ ስምዒት ኮይና እንትተንብብ ብድሕሪኡ ዝረኸበቶ ግን ንምእማኖ ጸገመላ። ኣብ ልዕሊኣ ምስ ካሊእ ጓል ይኸይድ ከም ዘሎ እዩ ጽሒፉ ነይሩ። በዚ ነገር ከዓ ኣመና ሓረቐትን ተናደደትን። ምስ መጸ ሃንደበት ገጹ ጸፊዓ ንምንታይ ከምኡ ከም ዝገበረ ብሓይሊ ነገረቶ። ነቲ ድያሪ ከም ዘንበበት ዝተረድኦ ስምዖን ምኽንያት ክድርድር ጀመረ። ግና ንሳ ክትሰምዖ ኣይከኣለትን። ሽዑ ኣሚኑላ ከዓ ከም ዘቋርጾ ቃል ኣትዩ ኣረጋጊኡ ርክቦም ቀጸሉ። ከም ቀደሞም ግና ኣይነበሩን። መሰረት ትጥርጥሮ ነበረት። ስምዖን ነቲ ድያሪ ምጽሓፍ ኣቋረጾ። መሰረት ገዲፉ ወዩ ኢላ እናሓሰበት ሓደ መዓልቲ ንወዳ ካብ ትምህርቲ ናብ ገዛ እናወሰደቶ እናሃለወት ብርሕቀት ንስምዖን ምስ ሓንቲ ጓል ተሓቋቂፉ እናኸደ ረአየቶ። ንደታ ላዕሊ በፂሑ ፍጥነታ ወሲኻ ናብ ገዝኣ ኸደት። ኣብ ገዝኣ ኣትያ ናቱ ክዳውንቲ ጠራኒፋ ጸነሐቶ እሞ ምስ መጸ ንኽወጸላ ነገረቶ። እቲ ዝረአየቶ ኩሉ ነጊራ ክትሪኦ ከም ዘይትደሊ ነጊራ ኣባረረቶ። ንሱ መዓልቲ መዓልቲ እናደወለ ስሕተት ከም ዝፈጸመ ይቕሬታ ንኽትገብረሉን ኩሉ ነገር ከም ዝገድፎን እንትነግራ ንሳ ግን ሳልሳይ ክትካሓድ ብዘይ ምድላይ ይቕሬትኡ ምቕባል ኣብየት። እንተወዳ ግና መዓልቲ መዓልቲ ብዛዕባ ኣቦኡ እናሓተተ ንመሰረት ዕረፍቲ ኸለኣ። ኣብዚ ሕዚ ሰዓት ከዓ ናቱ ናይ ይቕሬታ ቃላትን ናይ ወዳ ኣቦይ ቦይ ማለትን ኣጨነቓ። እንታይ ከም እትውስን ጨኒቑዋ ትርከብ እሞ እንታይ ክገብር ትብለና ኣላ? ሓሳብኩም ኣብ ናይ ኮመንት መጽሐፍ ቦታ ግደፉላ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሂዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ። ኣብዚ ዛንታ ሓሳብ ርእቶ እንተዳሓሊኩም ኣብ ናይ ኮመንት መጽሐፍ ቦታ ሓሳብ ርእቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ኣይተሕመቁ እንዳበልና ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።